ሰላማት። ዕዙዝ ሰላምታና ይብጻሕኩም ተኸታተልቲ መደብና ራድዮ ሰረት። ሓፈሻዊ ዕለታዊ ዜናታት ሒዝናልኩም መጺና ኣለና። ሰናይ ምክትታል። ኣሜሪካ ወጻኢታት ወጻኢ ዝቖረጸትለን ሃገራት ክዝርዘር እንከሎ፣ ዶናልድ ትራምፕ ንሌሴቶ ዝኾነ ሰብ ሰሚዕዎ ዘይፈልጥ ቦታ ክብል ንበይና ገሊጽዋ። እዚ ድማ ኣብ መንግስቲ እታ ሃገር ቁጥዐ ኣስዒቡ። ሚኒስትሪ ጉዳያት ወጻኢ ሌሴቶ፣ ዶናልድ ትራምፕ ብዛዕባ እታ ሃገር ዝሰምዐ የለን ክብል ጸርፊ እዩ ኢሉ። ፕረዚደንት ትራምፕ ኣብ ኮንግረስ ሰሓቕ እናሓወሰ፣ 8 ሚልዮን ዶላር ኣብ ኣፍሪቃዊት ሃገር ሌሴቶ ንምልላይ LGBTQI ዝተዋጸአ ዝኾነ ሰብ ሰሚዕዋ ዘይፈልጥ ክብል ገሊጹ። ፕረዚደንት ትራምፕ ስም እታ ሃገር ንምድማጽ እውን ክቃለስ ተራእዩ። ሚኒስተር ጉዳያት ወጻኢ ሌሴቶ ሌዮን፣ ሃገረይ ብመራሒ ሃገር ከምኡ ክጽዋዕ ምኽኣላ ብሓቂ ኣሰንቢድኒ ኢሉ። ንባዕሉ ክዛረብ እምበር ሓፈሻዊ ክኸውን የብሉን ይብል። ሚኒስተር ሌዮን ንማዕከን ዜና ሮይተርስ ካብ ዝሃቦ መግለጺ፣ ሌሴቶ ኣብ መላእ ዓለም ከመይ ዝኣመሰለ ትርጉም ዘለዋን ፍልይቲ ሃገር እያ ኢሉ። ምምሕዳር ትራምፕ ከም ኣካል ናይቲ ፕረዚደንት ኣሜሪካ ዝኽተሎ ፖሊሲ፣ ኣብ መላእ ዓለም ብቢልዮናት ዝቑጸር ናይ ወጻኢ ሓገዝ ከም ዝቖረጸ ይፍለጥ። ኣስታት 2.3 ሚልዮን ህዝቢ ዘለዋ ሌሴቶ ኣብ ዝሓለፈ ዓመት ልዕሊ 44 ሚልዮን ዶላር፣ ማለት 34.1 ሚልዮን ፓውንድ ዝሃበ USAID ኣቢላ ንኣስታት 20 ዓመታት ሓገዝ ኣሜሪካ ክትረክብ ጸኒሓ እያ። ንግዳዊ ኲናት ወይ ካልእ ዓይነት ኲናት። ቻይና ክሳብ መወዳእታ ንኣሜሪካ ክትዋጋኣ ድልውቲ ምዃና ገሊጻ። ቻይና፣ ፕረዚደንት ዶናልድ ትራምፕ ኣብ ልዕሊ እታ ሃገር ቁጠባውን ፖለቲካውን ጸቕጢ እናወሰኸ ኣብ ዝኸደሉ ዘሎ እዋን፣ ምስ ኣሜሪካ ዝኾነ ዓይነት ኲናት ክትገብር ድልውቲ ምዃና ገሊጻ። ኤምባሲ ቻይና ኣብ ኣሜሪካ ትማሊ ረቡዕ ኣብ ኤክስ ኣብ ዝዘርግሖ ጽሑፍ፣ ኲናት ኣሜሪካ እትደልዮ እንተኾይና፣ ኲናት ቀረጽ ይኹን ንግዳዊ ኲናት ይኹን ካልእ ዓይነት ኲናት ክሳብ መወዳእታ ክንቃለስ ድሉዋት ኢና ክብል ብምግላጽ፣ ኣብ ልዕሊ ኣሜሪካ ዝያዳ ዕጡቕ መርገጺ ከም ዘለዋ ዘመልክት እዩ። ወሃቢ ቃል ሚኒስትሪ ጉዳያት ወጻኢ ቻይና ኣብ መወዳእታ ናይቲ መዓልቲ ነቲ ምስ ፈንታኒል ኣሜሪካ ዝተኣሳሰር መግለጺ ምቕማጥ ቀረጽ ድኹም መመኽነይታ ክብል ገሊጽዎ። ምቁራጽ ሓገዝ ኣሜሪካ ንጽላት ጥዕና ኬንያ ብኣሉታ ጸልዩ ተባሂሉ። መንግስቲ ኣሜሪካ ነቲ ኣብ ምምዕባል ዝርከብ ሃገራት ክህቦ ዝጸንሐ ገንዘባዊ ደገፍ ደው ብምባሉ፣ ጽላት ጥዕና ኬንያ ብኣሉታ ተጸልዩ ከም ዘሎ ተሓቢሩ። መንግስቲ ኣሜሪካ ነቲ ሓገዝ ኣብ ዝሓለፈ ጥሪ ደው ድሕሪ ምባሉ፣ ከም ሳዕቤኑ ብደረጃ ዓለም ከባቢ 2 ሚልዮን ዜጋታት ብኣሉታ ተጸልዮም ከም ዘለዉ ጸብጻባት የመልክቱ። ስጉምቲ ኣሜሪካ ነቲ መንግስቲ ኬንያ መልከፍቲ HIVን ዓባይ ሰዓልን ንምንካይ፣ በቲ ሕማማት ዝተጠቕዑ ወገናት ድማ ንምፍዋስ ከካይዶ ዝጸንሐ ጻዕርታት ኣግዲዕዎ ከም ዘሎ ዝግለጽ። እዚ ምቁራጽ ናይ ሓገዝ ንብርክት ዝበሉ ሰራሕተኛታት ጥዕና እታ ሃገር እውን ካብ ስርሖም ክእለዩ ስለ ዝገደዶም፣ ምስ HIVን ዓባይ ሰዓልን ዝነብሩ ወገናት ሃገራት ዝረኽብዎ ዝነበሩ ሕክምናዊ ደገፍ ከየቋርጽ ኣብ ዓቢ ስግኣት ወዲቖም ከም ዘለዉ ምንጭታት ይሕብሩ። ፕረዚደንት ግብጺ ምስ ሶርያዊ መዘንኡ ተራኺቡ። ፕረዚደንት ግብጺ ዓብደል ፈታሕ ኣልሲሲ ምስ ሓድሽ ፕረዚደንት ሶርያ ኣሕመድ ኣልሻራ ንመጀመርያ እዋን ኣብ ካይሮ ከም ዝተራኸቡ ተሓቢሩ። እዞም ክልተ መራሕቲ ኣብቲ ንዳግመ ህንጸት ወሽመጥ ቃዛ ኣመልኪቱ ዝሓለፈ ሰሉስ ዝተኻየደ ህጹጽ ኣኼባ ሃገራት ዓረብ እዮም ተራኺቦም። ፕረዚደንት ኣሕመድ ኣልሻራ ብባሻር ኣልዓሳድ ዝምራሕ መንግስቲ ሶርያ ብሓይሊ ብረት ካብ ስልጣኑ ካብ ዝኣልዮ ንደሓር፣ ካብ መራሕቲ ሃገራት ዓረብን ምዕራባውያን ደገፍን ንምርካብ ጻዕርታት ከካይድ ጸኒሑ እዩ። ኣብ ማእከላይ ምብራቕ ልዑል ጽልዋ ዘለዎ ፕረዚደንት ዓብደል ፈታሕ ኣልሲሲ ቀረባ መሓዛ ሕቡራት መንግስታት ኣሜሪካ ምዃኑ ይፍለጥ። ግብጺ ዘይከም ካልኦት ጎረባብቲ ሃገራት ኣብ ልዕሊ እዚ ሓድሽ መራሒ ሶርያ ደቂቕ ትዕዝብቲ ከተካይድ ምጽንሓ ይግለጽ። መንግስታዊ መደበር ዜና ሶርያ ኣብ ዝሃቦ ሓበሬታ ድማ፣ ሚኒስትሪ ጉዳያት ወጻኢ ሶርያ ኣሳድ ሓሰን ኣልሺባኒ እውን ኣብቲ ኣብ ካይሮ ዝተኻየደ ዋዕላ ከም ዝተሳተፈ ገሊጹ። ጾታዊ ዓመጽ ኣብ ሱዳን ደው ንምባል ስጉምቲ ክውሰደሉ ኣለዎ ይብል ዩኒሴፍ። ኣብ ኲናት ሓድሕድ ኣብ እትናወጽ ዘላ ሱዳን ክሳብ 1 ዓመት ዝዕድሚኦም ብዙሓት ቆልዑ ግዳይ ጾታዊ ዓመጽ ኮይኖም ከም ዘለዉ ማዕከን ቆልዑ ሕቡራት ሃገራት ዩኒሴፍ ሓቢሩ። እቲ ማዕከን ኣብ 2024 ክሳብ ሕጂ ብጠቕላላ 221 ቆልዑ ግዳያት ጾታዊ ርክብ ዓመጽ ከም ዝኾኑ ብምጥቃስ፣ እዚ ቁጽሪ እዚ ነቲ ኣብ ሃገር ዘጋጥም ዘሎ ጾታዊ ዓመጽ ዘንጸባርቕ እምበር ምሉእ ምስሊ ክህብ ከም ዘይኮነ ወሲኹ ኣፍሊጡ። ብዙሓት ግዳያት ጾታዊ ዓመጽ ብዝተፈላለዩ ምኽንያታት ጸገሞም ከይነገሩ፣ ሓገዝ ከይረኸቡን ስቕ ከም ዝብሉ እዩ ዝሕበር ዘሎ። ፈጻሚት ዳይሬክተር ዩኒሴፍ ካተሪን ሩሰል ክሳብ 1 ዓመት ዝዕድሚኦም ቆልዑ ብዕጡቓት ጉጅለታት ከም ዝተዓመጹ ድሕሪ ምጥቃስ፣ ኣብ ሃገር ዝርከቡ ሚልዮናት ቆልዑ ንዓመጽ ካልእ ጾታዊ ግህሰትን ተቓሊዖም ከም ዘለዉ ኣረዲኣ። ንሳ ወሲኻ፣ እዚ ኣካል ስልቲ ናይ ውግእ ኮይኑ ዘገልግል ዘሎ ዓመጽን ጾታዊ ግህሰትን ካብ ገበናት ኲናት ስለ ዝረአ ብቕልጡፍ ደው ክብል ኣተሓሳሲባ። ካብዚ ብዩኒሴፍ ዝተመዝገቡ ጾታዊ ዓመጽ እቲ 66 ሚእታዊት ኣብ ልዕሊ ደቂ ኣንስትዮ ዝተፈጸመ ምዃኑ ተፈሊጡ ኣሎ። ዩኒሴፍ ምስ መሻርኽቲ ኣካላት ብምትሕብባር ኣብ ቀወምትን ተንቀሳቐስትን መደበራት ጥዕና ናይታ ሃገር ግዳያት ጾታዊ ዓመጽ ኣገልግሎት ዝህባ ማእከላት ንምዃን ኣብዚ ዕማማት ዝዋፈሮ ዓቕሚ ሰብ ምዕባይን ይሰርሕ ከም ዘሎ ኣፍሊጡ። እዚ ማዕከን ወሲኹ፣ መንግስቲ ሱዳንን ፖለቲካን ሓይልታት እታ ሃገርን ንዓለም ለኻውያን ሕግታት ብምእዛዝ ሰብኣዊ መሰል ዜጋታት ብፍላይ ድማ መሰል ቆልዑ ከኽብሩ እውን ጻውዒት ኣቕሪቡ። ዩጋንዳ ለብዒ በዲዶ ህበይ ኣብ ትሕቲ ቁጽጽር ውዒሉ። እቲ ኣብ ዞባ ሩብሪዚ ዩጋንዳ ኣብ ዝነበሩ ሓሙሽተ ተምሃሮ ዝርከቦም ሽዱሽተ ሰባት ዝተራእየ በዲዶ ህበይ ብቕልጡፍ ኣብ ትሕቲ ቁጽጽር ከም ዝኣተወ ሰበ ስልጣን ጥዕና እታ ሃገር ሓቢሮም። ተሓጋጋዚት ክኢላ ጥዕና ኤመልዳ ኪያሪጎንዛ ኣብ ዝሃበቶ ሓበሬታ፣ በዲዶ ህበይ ንመጀመርያ እዋን ድሕሪ ትምህርቲ ምኽፋቱ ኣብ ሓንቲ ተምሃሪት ካልኣይ ደረጃ ከም ዝተራእየ ኣብቲ ምስ ናይል ፖስት ዝተባህለ ማዕከን ዜና ዘካየደቶ ቃለ መሕተት ገሊጻ። ህዝቢ በቲ ኩነታት ከይርበሽ ነቲ ለብዒ ንምውጋድ ድማ ኣብቲ ሕማም ዘሎ ኣፍልጦ ከበርኽ ኣተሓሳሲቦም። ሚኒስትሪ ጥዕና ዩጋንዳ ምስ ሓለፍቲ ዞባ ሩብሪዚ ብምዃን እቲ ሕማም ኣብ ነበርቲ እቲ ዞባ ከይላባዕ ኣድላዪ ስጉምትታት የካይድ ምህላው ይሕብር። እምበኣርከስ ተኸታተልቲ መደብና ራድዮ ሰረት፣ ንሎማዓንቲ ሒዝናልኩም ዝመጻና ዕለታዊ ዜናታት ነዚ ይመስል ነይሩ። ክሳብ መጠረሽታ ዝተኸታተልኩምና እናመስገና ሰሰናዩ ንምነየልኩም። ላይክ፣ ሳብስክራይብ፣ ሼር ብምግባር ኣተባብዑና።